ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 21 ሕዳር ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። 20 ሕዳር ኣህጉራዊ መዓልቲ ቆልዑ ብድምቀት ተዘኪራ። ዓለማዊ መዓልቲ ተጠቃምነት ዓይኒ ምድሪ ብደረጃ ዞባ ማእከል ተዘኪራ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ራብዓይ ጉባኤኡ ኣቃኒዑ። ኣብ ቡርኪና ፋሶ ኣንጻር ፈረንሳ ዝቐንዐ ህዝባዊ ተቃውሞታት እናሓየለ ምምጽኡ ተቓሊሑ። ሩስያ ናብ ቻይና እተካይዶ ሰደድ ጋዝ ንምዕባይ ትሰርሕ ከም ዘላ ገሊጻ። ቱርኪ ኣብ ሶርያን ዒራቕን ኣብ ልዕሊ ዕላማታት PKK ናይ ኣየር መጥቃዕቲ ኣካይዳ። ዝርዝር ዜና። 20 ሕዳር ኣህጉራዊ መዓልቲ ቆልዑ፣ እሩማት ቆልዑ ብውሕሉል ኣልያ ወለድን ኮምን ብዝብል ቴማ ብደረጃ ሃገር ትማሊ 20 ሕዳር ኣብ ዞባ ዓንሰባ ከተማ ኸረን ብልዑል ድምቀት ተዘኪራ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሚኒስተር ጥዕና ኣሚና ኑር ሁሴን፣ ላዕለዎት ሰበ ስልጣን መንግስትን ግንባርን ሃገራውያን ማሕበራትን ዕድመ ዝተገበረሎም ኣጋይሽን ወለድን ዘለዎም ቆልዑን ህጻናትን ዝተረኽብሉ ዝኽሪ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ቆልዑ መሰረት ህልውን ቀጻልን ወለዶታት ምዃኖም ብምሕባር፣ ህጻናት ካብ ግዜ ቁልዕነቶም ኣትሒዞም ጾታ ብዘይኣፈላላይ ስነ ኣእምራዊ፣ ኣካላውን ማሕበራውን ዕብየት ንኽረኽቡ ሓላፍነት ወለዶምን ሞግዚቶምን ጥራይ ዘይኮነ፣ ሓላፍነት ኩሉ ኣካል ሕብረተሰብ ብምዃኑ፣ ኣብ ኣተሓሕዛ ኣልያን ናብዮትን ህጻናት ጥንቁቓትን ዕቱባትን ክንከውን ኣዘኻኺሮም። ኤርትራ ካብ እትልለየሉ ሓደ ንቆልዑ ዘውሕስ ፖሊሲ እትኽተል ጥራይ ዘይኮነ፣ ስልጡን ባህላዊ ክብርታት ሕብረተሰብ ዘለዋ እውን ብምዃና፣ ንዘለና ክብርን ጸጋን ቀዳምነት ንቆልዑ ብምሃብ ክንሰርሕ ድማ ኣተሓሳሲቡ። ንሚኒስትሪ ዕዮን ማሕበራዊ ድሕነትን ወኪሉ ቃል ዘስምዐ ዋና ዳይረክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብወገኑ፣ ሕብረተሰብ ኤርትራ ንኣተሓሕዛን ኣተኣላልያን ዝምልከት ውሑስ መገዲ ዘትሕዝን ናብ ቅኑዕ ኣንፈት ዘማእዝንን ካብ ወለዶ ናብ ወለዶ እናተሰጋገረ ዝመጽእ ሃብታም ባህልን ክብርታትን ከም ዘለዎ ገሊጹ። መንግስቲ ኤርትራ ንመሰልን ድሕነትን ቆልዑ ልዑል ኣተኩሮን ቀዳምነትን ብምሃብ፣ ብመገዲ ሚኒስትሪ ዕዮን ማሕበራዊ ድሕነትን መሻርኽቱን ኩሉ መዳያዊ ዕብየቶምን ምዕባሊኦምን ንምርግጋጽ ኪኖ መሰረታዊ ድሌታት ምቕራብ፣ ንጥዕናዊ፣ ትምህርታዊ፣ ማሕበራውን ኣእምራውን ዝምልከት ምዕሩይ ዝርግሐ ዘለዎም ኣገልግሎታት ኣዋዲዱ ንምትግባሮም ኣበርቲዑ ክሰርሕ ከም ዝጸንሐን ከም ዘሎን ድማ ሓቢሩ። ምኽትል ወኪል ዩኒሴፍ ሚስተር ሳሙኤል ሳውንሳኒዩስ ድማ፣ ቆልዑ ኩሉ ዓይነት ጠለባቶም ብምርካብ መሰሎም ተሓልዩ ክዓብዩ ከም ዝግባእ ብምግላጽ፣ ኪኖ ራእይ ዘለዎም መጻኢ ህይወቶምን ዘውሕስ ዘረጋግጽን ኣብ ዓለማዊ መድረኻት ተሳታፍነትን ተሳተፍትን ፈጠርትን ንክኾኑ መሰላቶም ክሕሎን ክረጋገጽን ውድብ ሕቡራት ሃገራት ኣብ መትከላቱ ኣስፊርዎ ካብ ዘሎ ሓደ ምዃኑ ኣገንዚቡ። እቲ ጽምብል ብዝተፈላለዩ ባህላዊ ትልሂት፣ ግጥሚ፣ መደረን ድራማን ካልእ ምርኢታትን ደሚቑ ነይሩ። 20 ሕዳር ኣህጉራዊ መዓልቲ ህጻናት ብደረጃ ሃገር ንመበል 31 ዓመት፣ ብደረጃ ዓለም ድማ ንመበል 64 ዓመት ትዝከር ኣላ። 19 ሕዳር ዓለማዊ መዓልቲ ተጠቃምነት ዓይኒ ምድሪ ብደረጃ ዞባ ማእከል ተዘኪራ። ወኪል ኤሪና ዮናታን የዕብዮ ተወሳኺ ጸብጻብ ኣሎ፣ ሻም ተወልደ ከቕርቦ እዩ። 19 ሕዳር ዓለማዊ መዓልቲ ተጠቃምነት ዓይኒ ምድሪ ብደረጃ ዞባ ማእከል ተጠቃምነት ዓይኒ ምድሪ ጽሬት ትሕተ ባይታዊ ማይ የውሕስ ኣብ ትሕቲ ዝብል ቴማ ብ19 ሕዳር ኣብ ዛግር ንኡስ ዞባ ሰረጀቓ ተዘኪራ። ኣብቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣብ ሚኒስትሪ ጥዕና ዋና ዳይሬክተር ህዝባዊ ጥዕና ኣቶ ዓንደብርሃን ተስፋጽዮን ዕድመ ዝተገብረሎም ሓለፍቲ ክፍልታትን ጨናፍር ሚኒስትርታትን ዞባ ዝተረኽብሉ ስነ ስርዓት፣ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ሙልጌታ ሃይለ ኮም ዝመርሖ ሓባራዊ ጽሬት ኣብ 2008 ከም ዝተበጋገሰን ኣብ ኩለን ዞባታት ሃገርና ስድራ ቤታት ብዝሰርሕኦ ዘለዋ ዓይኒ ምድሪ ኣብ ጥዕነአን ርኡይ ለውጢ ይመጽእ ከም ዘሎን ሓቢሩ። ኣብ ዞባ ማእከል ካብ ዘለዋ 94 ዓድታትን ቁሸታትን 93 ዕዉት መደብ ኮም ዝመርሖ ከባብያዊ ጽሬት ከም ዘሰላሰላ፣ እዚ 99 ሚእታዊት ዝሸፈነ ምዃኑ፣ ኣብ 13 ምምሕዳራት ከባቢ ኣስመራ ድማ 86 ሚእታዊት ሸፈነ ተጠቃምነት ዓይኒ ምድሪ ከም ዘሎን፣ ኣብ ቀረባ ግዜ ናብ ንኡስ ዞባታት ኣስመራ ዝተጸንበራ ዓድታት ዘሎ ሃጓፋት ንምምላእ ይጸዓር ምህላውን ሓቢሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረ ዮሃንስ ወልደ ጊዮርጊስ ብግድኡ፣ ኣብ ዞባ ማእከል ኩለን ዓድታት ጽሬቱ ዝሓለወ ወነንቲ ዓይኒ ምድሪ ንክኾና ብደረጃ ንኡሳን ዞባታትን ምምሕዳራት ከባብን ምስ መሻርኽቲ ሚኒስትሪ ጥዕና ክስርሓሉ ከም ዝጸንሐ ጠቒሱ፣ ሳላ ዝተኻየደ ዝተወሃሃደ ጻዕሪ ማይ ወለድ ሕማማት ከም ዘንቆልቆለ ኣፍሊጡ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ድማ፣ ኣብቲ ንኡስ ዞባ ሸፈነ ዓይኒ ምድሪ ብምልኣት ከም ዝተተግበረ ብምሕባር፣ ጽሬት ኣደ ጥዕና ስለ ዝኾነት፣ ህዝቢ ኪኖ ምስራሕ ዓይኒ ምድሪ ተጠቃምነቱ ከዕቢ ኣዘኻኺሩ። ኣወሃሃድቲ ከባብያዊ ጥዕና ዞባን ሃገርን ካብ 2008 ክሳብ 2022 ተሰላሲሎም ዘለዉ ሸፈነን ደረጃ ተበጺሑ ዘሎ ተጠቃምነትን ብስእልን ጽሑፍን ዝተሰነየ ዝርዝራዊ ሓበሬታ ኣቕሪቦም። ኣብ መወዳእታ ውድድር ሓፈሻዊ ፍልጠት ንዝተዓወቱን ዝተሳተፉን ዓይነታዊ ሽልማትን ምስክር ወረቐትን ክወሃብ ከሎ፣ ብተምሃሮ መባእታን ማእከላይን ቤት ትምህርቲ ዛግር ዝተፈላለየ ስነ ጥበባዊ መሰናድኦታት ቀሪቡ። ዓለማዊ መዓልቲ ተጠቃምነት ዓይኒ ምድሪ ብደረጃ ሃገር ንመበል ሳልሳይ ግዜኣ፣ ብደረጃ ዓለም ድማ ንታሽዓይ ግዜኣ ተዘኪራ ውዒላ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ብ19 ሕዳር ኣብ ኣዳራሽ ምምሕዳር ዞባ ማእከል ራብዓይ ጉባኤኡ ኣቃኒዑ። ኣደ መንበር ናይዚ ማሕበር ወይዘሮ ኣለም በርሀ ኣብ ዘቕረበቶ ናይ 3 ዓመት ጸብጻብ፣ ቀንዲ ዕላማታት ማሕበር ኣብ ሃገራዊ ኣገልግሎት ባንክ ደም ኤርትራ እኹልን ውሑስን ደም ከም ዝህሉ ምርግጋጽ ምዃኑ ብምሕባር፣ ኣብ ዓመት 2017 ብዝሒ ዝተለገሰ ደም 8,000 ሊትሮ ዝነበረ፣ ኣብ ዓመት 2022 ናብ ልዕሊ 12,000 ሊትሮ ከም ዝዓበየ ገሊጻ። ኣብዚ እዋን እዚ ብዝካየድ ዘሎ ሓያል ስራሕ ብሰንኪ ስእነት ደም ትሓልፍ ህይወት ከም ዘየላ ዝጠቐሰ ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ሕክምናዊ ኣገልግሎት ዶክተር ጎይትኦም መብራህቱ ድማ፣ እቲ ማሕበር ኣብ ዘካየዶ ንጥፈታት ኩሉ መዳያዊ ምትሕግጋዝ ሚኒስትሪ ጥዕና ከም ዘይፍለዮ ኣረጋጊጹ። ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ብወገኑ፣ ሃገራዊ ማሕበር ወለንታውያን ለገስቲ ደም ኤርትራ ምስ ሃገራዊ ባንክ ደም ብምትሕብባር ዘካየዶ ንጥፈታት ንኽዕወት ሓያል ጻዕርን ውዳበን ክካየድ ምጽንሑ ጠቒሱ፣ ኣብ ዝሓለፈ 3 ዓመታት ብዝነበረ ኮቪድ-19 ከይተዓግተ፣ ኣብ ትካላት ጥዕና ጠለብ ደምን ውጽኢት ደምን ከይተሰናኸለ ክሰግር ምኽኣሉ ውህደት ማሕበርን ባንክ ደምን ዘረጋግጽ ምዃኑ ሓቢሩ። ብወከልቲ ሃማደአን ሃማመተአን ናይ ደገፍ ቃል ምስ ተሰምዐ ድማ፣ ብዝምልከቶም ኣካላት ናይ ፊናንሳዊ ጸብጻብን ገምጋምን ቁጽጽርን ኦዲት ቀሪቡ። ኣብ መወዳእታ፣ ነቲ ማሕበር ንዝመጽእ 3 ዓመታት እተገልግል ሓዳስ ፈጻሚት ሽማግለ ድሕሪ ምምራጽ፣ ኣብ ዝሓለፈ 3 ዓመታት ንዘገልገለት ፈጻሚት ሽማግለ ሰርቲፊኬት ተዓዲሉ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣብ ዓመት 2013 እዩ ተመስሪቱ። ኣብ ንኡስ ዞባ ተሰነይ ተርእዮ ገበናትን በደላትን ንምንካይ ኣፍልጦ መንእሰያት ኣብ ሕጊ ክብ ክብል ኣዛዚ መደበር ፖሊስ እቲ ንኡስ ዞባ ካፕቴን እስቲፋኖስ ኪዳነማርያም ሓቢሩ። ካፕቴን እስቲፋኖስ ኣብ ከተማ ተሰነይ ንምምሕዳራት ከባቢ ፋንኮ፣ ዓሊ ግድርን እንጃሓይን ንልዕሊ 5,500 ተምሃሮ ናይ ሸውዓተ ማእከላይን ካልኣይን ደረጃ ኣብያተ ትምህርቲ ካብ 3 ክሳብ 16 ሕዳር ኣብ ዝገበሮ ሰሚናር፣ ኣብቲ ንኡስ ዞባ መብዛሕትኦም ገበናትን በደላትን ፈጸምቶም መንእሰያት ምዃኖም ጠቒሱ፣ ተምሃሮ ካብ መደባቶም ከይሰናኸሉ፣ ካብቲ ተርእዮ ተቖጢቦም፣ ሕጊ ብምኽባር ትምህርቶም ተኸታቲሎም መደባት ልምዓት ንምዕዋት ብዝለዓለ ክሰርሑ ጸዊዑ። ቀዳምነት ዘይምሃብ፣ መገድኻ ዘይምሓዝ፣ ርሕቀት ዘይምሕላው፣ ብዘይ መምርሒ ፍቓድ ተሽከርካሪት ምምራሕ፣ ጉድለት ዘለዋ ተሽከርካሪት ምምራሕን ኣብ ብሽክለታ ምጉርባትን ቀንዲ ጠንቂ ናይቶም ሓደጋታት ምንባሮም ጠቒሱ ድማ፣ ሓደጋታት ንምንካይ ህዝቢ ሕጊ ትራፊክ ኣኽቢሩ ክጓዓዝ ኣዘኻኺሩ። ተምሃሮ ብግዲኦም ንዝተዋህቦም ሓባርን ኣማእዛንን ኣስተምህሮ ብምምስጋን፣ ኣብ ከባቢኦም ገለ ትሕቲ ዕድመን መንእሰያትን ኣብ ሃገርና ዘይልሙድ ኣደንዘዝቲ ወልፍታት የዘውትሩ ብምህላዎም፣ ንኸይስዕርር ንተጠቃምነትን ቀረብ ዝገብሩ ትካላትን ኣራሚ ስጉምቲ ክውሰደሎም ኣተሓሳሲቡ። ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገዲም ተጋዳላይ መምህር ገብረብርሃን እያሱ ገብረገርግሽ ብዘይሓደሮ ሕማም ኣብ መበል 76 ዓመት ዕድሚኡ ብ19 ሕዳር 2022 ተሰዊኡ። ብዝሓደሮ ሃገራዊ ስምዒት ኣብ ወርሒ ጥሪ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መምህር ገብረብርሃን እያሱ፣ ኣብ እዋን ብረታዊ ቃልሲ ኣብ ክፍሊ ታዕሊም ዓላማይ፣ ኣብ ተዋጋኢ ሰራዊትን ማሕበራዊ ጉዳይን፣ ድሕሪ ናጽነት ድማ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምኽትል ኣቦ ወንበር፣ ጸኒሑ ኣቦ መንበር ተመሪጹ ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ በዓል ሓዳርን ኣቦ ሰለስተ ውሉዳትን እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብመስዋእቲ ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ስነ ስርዓት ቀብሩ ድማ ጽባሕ 22 ሕዳር ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ቡርኪና ፋሶ ኣንጻር ፈረንሳ ዝቐንዐ ህዝባዊ ተቓውሞታት እናሓየለ ምምጽኡ ተቓሊሑ። ብወተሃደራዊ ህላወ ፈረንሳ ብሃገሮም ዝተቖጥዑ ሰልፈኛታት ካብ 19 ሕዳር ጀሚሮም ኣብ ከተማ ዋጋዱጉን ካልኦት ከተማታት ሃገርን ኣብ ከባቢ ቆንስላዊ ማእከላት ፈረንሳ ብምትእኽኻብ ተቓውሞኦም ከም ዘስምዑ ተሓቢሩ። ሰልፈኛታት ኣብ ሃገሮም ዓስኪሩ ዝርከብ ሰራዊት ፈረንሳ ክወጽእ እዮም ዝጽውዑ ዘለዉ። ኣባላት ፖሊስ ዘንብዑ ጋዝ ብምጥቃም ሰልፈኛታት ንምብታን ከም ዝፈተኑ ድማ ተሓቢሩ። ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ናይ ተቓውሞ ሰልፊ ክካየድ ናይ ፈለማ ከም ዘይኮነ እዮም ጸብጻባት ዝጠቕሱ። ፈረንሳ ከም ኣካል ስምምዕ ምጉንጻፍ ናጽነት ቡርኪና ፋሶ ኣብ 1960 ኣብታ ሃገር ዝደኮነቶ ወተሃደራዊ መዓስከራት ብንጡፍ ከም እትግልገለሉ እዩ ዝግለጽ። ፈረንሳ ኣብ ማሊ ድሕሪ ዘጋጠማ ተቓውሞ ካብታ ሃገር ጠቕሊላ ከም ዝወጸት ይዝከር። ሃገራት ምዕራብ ብኲናት ዩክሬን ኣመሳሚሰን ብዝወሰንኦ እገዳታት ሰደድ ካብ ቀንዲ ምንጪ ኣታዊታታ ዝኾነ ባህርያዊ ጋዝን ነዳድን ብኣሉታ ተጸልዩ ከም እትርከብ ሩስያ ናብ ቻይና እተካይዶ ሰደድ ንምዕባይ ትሰርሕ ከም ዘላ ተቓሊሑ። ብመሰረት ወግዓዊ ስታቲስቲካዊ ጸብጻባት ሩስያ ንሰደድ ብመልክዕ ፈሳሲ ዝዳሎ ጋዝ ናብ ቻይና ብ32 ሚእታዊት ብምዝያድ ናብ 4.98 ሚልዮን ቶን ኣብ ዓመት ክብ ኣቢላቶ ኣላ። ብተመሳሳሊ ሩስያ ኣብዚ ዓመት እዚ ብመስመራት ባህርያዊ ጋዝ ናብ ቻይና ዝገበረቶ ሰደድ ባህርያዊ ጋዝ ምስ ናይ ዝሓለፈ ዓመት ክነጻጸር እንከሎ ብ3.1 ቢልዮን ዶላር ዝዛየደ ከም ዝኾነ ተገሊጹ። በዚ ድማ ሩስያ ራብዓይቲ ዝዓበየት ኣቕራቢት ብመልክዕ ፈሳሲ ዝተዳለወ ጋዝ ናብ ቻይና ክትከውን እንከላ ኣብ ሰደድ ነዳዲ ድማ ንቱርክሜኒስታን ተኸቲላ ካልኣይ ደረጃ ተሰሪዓ ኣላ። መንግስቲ ሩስያ ብዓቢኡ ናብ ሃገራት ኤውሮጳ ንእተካይዶ ዝነበረት ሰደድ ባህርያዊ ጋዝን ነዳድን ናብ ካልኦት ሃገራት ንምቕያሩ ዝወሰደቶ ስጉምቲ ኣተባባዒ ውጽኢት ከም ዝተረኽበሉ እዩ ዝገልጽ። ሩስያ ተጻረርቲ ዝበለተን ሃገራት ዘካይድኦ ሸመተ ባህርያዊ ጋዝን ነዳድን ብሃገራዊ ባጤራኣ ሩብል ከካይድኦ ኣጊዳ ትርከብ። ቱርኪ ትማሊ 20 ሕዳር ኣብ ሰሜናዊ ሶርያን ዒራቕን ኣብ ልዕሊ ዝርከብ መዓስከራት ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ናይ ኣየር መጥቃዕቲ ከም ዘካየደት ኣፍሊጣ። እቲ ደብዳብ መልሰ ግብሪ ናይቲ ብ13 ሕዳር ኣብ ከተማ ኢስታንቡል ዝተፈጸመ ሽበራዊ መጥቃዕቲ ምዃኑ ሚኒስትሪ ምክልኻል ቱርኪ ገሊጹ ኣሎ። በቲ ዕጡቓት PKK ከም ዘካየድዎ ዝተሓበረ ናይ ሽዑ መጥቃዕቲ ብውሕዱ ሸሞንተ በርጌስ ከም ዝተቐትሉን ልዕሊ 80 ከም ዝቖሰሉን ይዝከር። ይኹን እምበር በዚ ቱርኪ ዘካየደቶ ናይ መልሰ ግብሪ መጥቃዕቲ ንዝወረደ ክሳራታት ዝገልጽ ሓበሬታ ዛጊት የለን። ቱርኪ ኣብ ሶርያ ናጻ ዞባ ንምምስራት ብዝብል ዕላማ ካብ 2016 ተደጋጋሚ ወተሃደራዊ ስርሒታት ከተካይድ ምጽንሓ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ሶርያን ዒራቕን ነዚ ቱርኪ ኣብ ልኡላዊ ግዝኣተን ዘካየደቶ ደብዳብ ብትሪ ብምኹናን ኢደን ኣጣሚረን ከም ዘይዕዘብኦ ኣጠንቂቐን ኣለዋ። ቱርኪ ሽበራውያን ንምድምሳስ ብዝብል ምኽንያት ኣብ መሬት ሶርያ ተካይዶ ዘላ ተደጋጋሚ መጥቃዕታት ንቕልውላው እታ ሃገር መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝመጻሉ ዘሎ እዋን ኣሜሪካ ኑክሌር ክዋደደለን ዝኽእላ ደብደብቲ ነፈርቲ ናብቲ ዞባ ከም ዝለኣኸት ተቓሊሑ። ዕላማ እቲ ተልእኾ ኣካል ናይቲ ኣሜሪካ ምስ ደቡብ ኮርያ ሓቢራ እተካየደ ወተሃደራዊ መናወራታት ምዃኑ እዩ ዝግለጽ ዘሎ። ነቲ ተልእኾ ዝተቓወመት ሰሜን ኮርያ ልኡላውነታን መሬታዊ ሓድነታን ንምውሓስ ሓድሽ ኒውክሌሳዊ ፈተነ ከተካይድ ከም እትኽእል ኣጠንቂቓ ኣላ። በዚ ድማ ኣብ ሓውሲ ደሴት ኮርያ ሓድሽ ወተሃደራዊ ረጽሚ ከይውላዕ ሓያሎ ወገናት ስግኣቶም ይገልጹ ኣለዉ። ደቡብ ኮርያን ጃፓንን ኣቐዲመን ንስርዓተ መከላኸሊ ሚሳይላተን ኣብ ተጠንቀቕ ከም ዝገበራ ጸብጻባት የረድኡ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዝገብርኦ ዘለዋ ወተሃደራዊ ምንቅስቓሳት ቀንዲ ጠንቂ ምጉህሃር ናይቲ ቅልውላው ይኸውን ከም ዘሎ ይግለጽ። ኣባል ሃገራት ቁጠባዊ ውድብ ኤስያ ፓሲፊክ ኩሉ መዳያዊ ጥምረተን ከሐይላ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ብ18ን 19ን ሕዳር ኣብ ከተማ ባንኮክ ታይላንድ ኣብ ዘካየድኦ መበል 29 ዓመታዊ ዋዕላ መራሕቲ እዩ። ኣብዚ ንኽልተ መዓልታት ዝቐጸለ ዋዕላ ኣባል ሃገራት ዘላቒ ምዕባለ ንምውሓዝ፣ ጸጥታውን ክሊማውን ብድሆታት ንምምካት፣ ከምኡ እውን ለበዳ ኮሮና ቫይረስ ንምግታእ ብሓባር ክሰርሓ ተረዳዲአን። ኣብቲ ዋዕላ ኲናት ዩክሬን፣ ቅልውላው ሓውሲ ደሴት ኮርያን ካልእ ዞባዊ ጉዳያትን እውን ከም ኣጀንዳ ከም ዝተላዕሉ ተፈሊጡ። እዚ ከምዚ ኢሉ እንከሎ፣ ኣባል ሃገራት ብተናጸል ኣብ ንሓድሕደን ቁጠባውን ንግዳውን ውዕላት ከም ዝኸተማ እውን ክፍለጥ ተኻኢሉ ኣሎ። ዋዕላ መራሕቲ ሃገራት ቁጠባዊ ውድብ ኤስያ ፓሲፊክ ብሰንኪ ለበዳ ኮሮና ቫይረስ ድሕሪ 2018 ሎሚ ዓመት ንፈለማ ግዜ እዩ ብናይ ገጽ ንገጽ ርክብ ተኻይዱ። ኣብ 1989 ዝተመስረተ ቁጠባዊ ውድብ ኤስያ ፓሲፊክ 21 ኣባል ሃገራት ይሓቁፍ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። 20 ሕዳር ኣህጉራዊ መዓልቲ ቆልዑ ብድምቀት ተዘኪራ። ዓለማዊ መዓልቲ ተጠቃምነት ዓይኒ ምድሪ ብደረጃ ዞባ ማእከል ተዘኪራ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ራብዓይ ጉባኤኡ ኣቃኒዑ። ኣብ ቡርኪና ፋሶ ኣንጻር ፈረንሳ ዝቐንዐ ህዝባዊ ተቃውሞታት እናሓየለ ምምጽኡ ተቓሊሑ። ሩስያ ናብ ቻይና እተካይዶ ሰደድ ጋዝ ንምዕባይ ትሰርሕ ከም ዘላ ገሊጻ። ቱርኪ ኣብ ሶርያን ዒራቕን ኣብ ልዕሊ ዕላማታት PKK ናይ ኣየር መጥቃዕቲ ኣካይዳ። ነዚ ሰዓት ዝተዳለወ ሓፈሻዊ ዜና በዚ ተፈጺሙ። ሰላም።